أنا لمن قبريوس قبرز قابي هري بال تولد عدي إرترايو بطعم زحزني بطعم مالت بطعم يزحزن بقى ثلاث لك أخناما شو بتقيتكو خلو بتحرش شو أخمود كلو بتهم كل ترى ما بخبيت عبز نسرح بتهزبنا عندنا وهذا حلنا ناينا نسرح من ستغايس من سي أمحري من سي إرتراي زرقت له يوتيوب على جورجو درار قدفو دمص خونونا زغرنيو نخيدسكا سلام طعنا هابلي كما ياللهم كما يتقنيو كبرات فتوات تخاتلتي فدن رياكتس وان نهولو معنت دما كم تلمود حدش فيديو حزلكم مصيلكم مالتيو بزنا يلو معنت فيديو اندحردا حدش تكوينكم سبسكرايب تغبر لي ازدل مالتيو اندحردا نبارات كوينكم ما كل غزي هاناص زبال ريتوتاتكم من كومنتاتكم صحافو لي كبلكم يدلي بزحات سبات مالتيو صبوق زبال ريتوتاتهم صحيفهم ليم كساب حجي ازي دما زمسغن مالتيو كلنا نفقر نزمر حجسي نسخا خمي ملسكالو نسو تغاغيو نسخا تغاغه دقيري تغارو يحوات نفقر نزمر بزغون اي او تفكر على نحماق بحماق مملاس ازيو بطعمي صبق زبال نغر ايكونن غويتا وازيما اي لسحيقو مالتي حاده زي غويتا وازيما سلازولكو مالتي غويتا وازيما اصاوعون اكادادنون معروق سلازنبرن كبودما بزتفلي غرما حساباتو زغلص عينت سب سلازنبرنيو بزغون نايلو معنت فيديو سي كمزي عينت رئيتوتات صحيفكم ليكيدكم اللهم مالتيو نعم نايلو معنت فيديو خنسغرينا زغرم يطو زغرم نخيدسكا مستر تشيرنت تأثيرا يبلنا له بزحات سبات تايغيرو نمنتاي تأثيرو زبل مخنياتات غنا طول المخنيات كوات زي هالونا غن كاسرا يغبو نيرو اذا حاوناسي غوبز تقلاساي تبع تقلاسا ايو زبل املاحاتا سلازلنا دوس ويس باقديموم سبات ابلعلي زخونه شرحي طمطيموم يوم ايتردهنن بزخونه دمصي حزب زخونه سب سلازخونه دمصهم كونو خا غبو يمو نقصل نسمع سلام كخون اللو قدنك عاد زهر لك قدنك كتفتح لك اي كتفتح لك ازي انت زي تفتحه ጦርነት ይቀጽል ወራክ ዘዲ ለካ ይኮ ምን በለካ ዝረግብ ዘለዎ እዚም መንግስት ባለስልጣናት አይሆን ማን ይተትግራይስ ትግራይ ማን ሰይ አምሐራይ ማን ሰይ ኤርትራይ ዝረግብ ዘለዎ እና አይ ቲንክ ሰላም ንኩሉ ሰው ጥቅም አለው ናይ በሐቂ ንዓና በፍላይ ትግራይ ጣዕሚ ትግራይ ተጎዲ አላ ሰላም ይልልና ካብ ኩሉ ነገር ነላዓል አነ ንጌታቸው ረዳ ጣዕሚ እዚ ጣዕሚ ዝደግፍ እሱ ዝጎሩ ዘለዎ ስራሕታት ማለት እዩ ምስ ዓዲ አምሓራውን ሰላም ከንፈጥረለና ምስ ዓዲ አምሓራ ለለና ፀገም ከፈታሐለ እንተ ዘይተፈታሐ ናይ ጦርነት ምቅጻል ዘይቀር ምስ ኤርትራ ለለውን ፀገም ከፈታሐለ በሐለያና because I think ህዝብ ያخلو ጦርነት ኣብዚ ሰዓት እዚስ እግዚአብሔር አምላክ እንታይ ክገብረልካ ትደሊ እንታይ ክበካ ትደለካስ እንታይ ማሐተትካዩ ተልኩምኒ ንህዝብ ትግራይ ንህዝብ ኤርትራ ሰላም አውርደሉ አሞንጎ ተቃዋማይ ደጋፋይ እንደሎ ናይ ውግእ ወረውግእ ናይ ምቅትታል ደው አበሎ እዚ ያለ ሓፍቶን እግዚአብሔር አምላክ ኣብ ቅድም አምላክ ይድብለኩም ምክንያቱ እንታይ መሲልኩም ሰላም ጽምእያ ጽቦ ኣለኻ ሕጂ ንሕና ሎም ዘድልየና እንታይ እዩ حجي طلباتنا انتايو كم حزبي طلبكا بزعبا مريت بزعبا غوو بزعبا انسسا بزعبا حسمه خفتي ندحرد اخوينو تزينو غع صبقو ابت طلب سب ابت طلب يز نبر ابز حجي ساعات نفطار طيقو تزبال انا سلام مطيقكم مشيلو نخلو بمعرت داني هايمانوتنا كل هايمانوت سلام يا شما مشيلو لقعكم يو بقى تتخكلنيا كون زغبون نسا زغرنيو نخيدسكا راويان حواتنا فتحينا أما عسكر دابات زنبرو زلوي حواتنا فتحين وصعد أما عسكر دابات زنبرو زلوي إرتراويان حواتنا أما لا علم زلهم إرتراويان حواتنا بزا فيديو زي أخل لهم شركة قبروا بتحتنا نحتتكو نزوم أما عسكر دابات زلوي إرتراويان حواتنا بزلوهم تقميت مكرا سقاي كي أكل معالتاوي يمتو معالتاوي بخرا يحردو معالتاوي يسددو معالتاوي يقتقطو معالتاوي نبرتو من زلوهم من يزرفو اللو بكفلوط داي كالو مننتهم داي تفلت عطقات معالتاوي تو سلازلو فتحي نعم معسكر دابات زلو إرتراويان حواتنا حجي أبز فيديو تريو زلوهم مالتيو حدا نغري زلو حقوس ناي حاوكا تحقسكا تخوينو
ሓጎስ ቢንያም ግርማይ ንኹሉ ሓደ ዝገብሮ እንድሕር ደኣ ኮይኑ ቃንዛ ናይ ሓውካ እውን ከምኡ ከቐንዝወካ እዩ ዝግባእ ስለዚ ፍትሒ ዝበሃል ንኹሉ ሰብ ክትወርዶ ኣለዋ ማለት ዞም ኣሕዋትና ከም ዝሪኦም ንሪኦም ዝቐንና ለምቅነሲ ብጣዕሚ ጽቡቕ ዝበሃል ነገር ኣይገጠሞምን መቕተልቲ ገለገለ ዝበሃልና ርኢና ዘለና ብዙሓት ሰባት ካዚ ምስ ሓደ ናይ ፖለቲካ ንጥፈታት ምስ ምድጋፍን ምቋምን ከተሓዝዎ ጀሚሮም ኣለው እዚ ምድጋፍ ወይ ከዓ ምቋም ዝበሃል ነገር ብህይወት ተለኻ ትገብሮ ነገር እምበር ምስ ሞትካ ህይወትካ ምስ ተነጠቐት ህይወትካ ተወሲዳ ኣብ ካልኦት ሰባት ምስ ኣተወት ትገብሮ ድሕራይ ሰብ እንድሕር ሞይቱ ኣይድግፍ ኣይቃወም እዩ ክድግፈኩም ይኹን ክቃወመኩም ዝኾንኩም ኩሉ ኩላኹም ሰባት ማለት እዩ መጀመርታ ብህይወት ናይ ወዲ ሰብ ህይወት ክቕጽል ምእንታን ብህይወት ኣብዚ ክንሰርሕ ኣለና ዝብል ራእይ ኣለና ማለት እዩ ንቐጽል ናብቲ ቀጽሉ ዘሎ ቪድዮ ለክዎን ምንታይኩም ኢልኩም ክትሓትቱ ናብቲ ዝግብኦ ቦታ እንዳኸድኩም ዘለኩም ናይ ፖለቲካዊ ፍልሊ ኣረዳዳ ኣጥሚምኩም ኣሕዋትና ኣብ ዘይውሕስ ቦታ ኣለው ኢልኩም ድምፂ ኹኑና لو معنت مالتيو مصوعتنا اب امباسي ኤርትራ ኣብ ኢትዮጵያ بጉዳይ ማዕስከር ዳባት ኣብ ሽግር ዝርከቡ ኤርትራውያን ስደተኛታት ብቀጻሊ ናይ ርድኡና ጥርዓን ማሕበር ሚድያ መሊኡ ብዝተኻእለን ኣብ ዝሓጽረን ድሃይ ዜጋታት ክገብር ብትሕትና ንሓትት ድሕነቶም ናብ ዝሕለወሉ ሕስቦታ ዝሰጋገሩሉ ብፍቃዶም ናብ ዓዶም ክምለሱ ዝደልዩ ኸኣ ናይ መጓዓዝያን ካልእን ክሳለጠሎም ደጊምና ብትሕትና ንጽውዕ ኢሉ ኤምባሲ ኦፍ ዘ ስቴት ኦፍ ኤርትራ ቱ ኢትዮጵያ ኢሉ ታይ ዝበሃል ሊ ኩሉ ዘሎ ይዝብለና ዘል ሕጂ ታስዕል ሕጂ ምናልባት ደብዳቤ ዝየብሉ ነገር ከተንበብ እኳ ከምዚ ናይ ርትዒ ናይ ሓቂ ዘረባ ኢልና እኳ ተዘወሰና ግን ክበሃል ዝግብኦ ኣብዚ ሕጂ ሰዓት ማለት ላእኸልና ይትላእኸልና ገለ ጥራሕተ ይኮነስ ውሕስነት ናይቶም ዜጋታትና ብዓለም ሕጊ ዘሎ ዳይነት ብኸመይ ብፖዚቲቭ ውሕስ ቦታ ኣለው ዶ ስደተኛ ኮይንካ ብዙሕ ጸገማት ከም ዘጋጥመካ ይፍለጥ ይግን ሪላቲቭሊ በአንጻሩ ኣብ ዝሓሸ ቦታ ይርከቡ ዶ ዝብል ነገር ደሃይ ምግባር ናይ ኩሉ ነገር እዩ ማለት እዩ ንዓዲ ክምለሱ ከም ዘይክእሉ እዮም መብዛሕትኦም ዝዛረቡ ምክንያቱ ነበር ሰራዊት ገለ ክፍሊ ኣካላት ናይቲ ሰራዊት ወይ ካብኡ ሃዲሙ ዝመፀ ገለ ዝገበረ ክኸውን ይኽእል እዩ ኣብ ስደተኛ መዕቆብ ዘሎ ክምለስ ንዝደልየ እዩ ተባሂሉ ዘሎ ማለት እዩ ክምለስ ንዘይደልየ ድማ ኣብታ ዘለዋ ቦታ ብሰላም ክነብር ኣለዎ ዝብል ጽቡቕቲ ሓሳብ እያ ማለት እዩ ንቐጽል زي تي حزبنا تا معسكر سدني عالم واጭ ዘሎ حزبنا ካፕቲ ኣብ ትግራይ ኩናት ኮይኑ ወይም ድማ ዕጽዋ ወይም ሓድሕዳዊ ኩናት ሲቪል ዋር ካፕታ ዝኾናሉ ሰዓት ጀሚሩ ነሱ ኸድሕን ኢሉ ናብቲ معسكر ስደተኛታት ዓለም ዋጭ ወይም ድማ ዳባት ዓደም ሓዚ ዞባ ኣምሓራ ካብ ዝመጸሉ ሰዓት ጀሚሩ ዘን ዝሓለፈ 3 ዓመት ሓደ መዓልቲ እኳ ህዝብና ኡፍ ኢሉ ቀሲሉ ዝሓደረሉ መዓልቲ ብፍጹም ኣብዘን ዝሓለፈ 3 ዓመታት ልዕሊ 15 ዝኾኑ ኤርትራውያን ስደተኛታት ብዝተፈላለየ መልክዕ ንሞባይልን ንገለን ብዝብል ብጥይት ከምኡ ብኻራ ተቆሪጾም ኣካል ስንኩራን ኮይኖም ዓዱዕን ኮይኖም ዝነብሩ ኤርትራውያን ስደተኛታት ኣብ ዝሓለፈ ቪድዮታት ኣሕዋቲ ኣብ ትግራይ ሲ በአውሩ ማዕስከር ላይ ይባሃል እምበር ሓደ ወፂኻ ተተዛረብካ ሰምዓካ እንዲ ስለዚ ባኻ ምናልባት እዚ ተናዲዱ ካብ ውሽጡ በሽጠውጠው ኢሉ እንዳለ ተዛሪቦ ዝኸውን ብምባል ዕሽሽ ዝበሃል ዝነበረ ዘረባ ሎሚ ዕሽሽ ይብለካ ደኸውን ማለት ሓቂ ድዩ ልክዕ ሕጂ ሓደ ሰብ ዝዛረቦ ኣብ ውሽጡ ከም ዘለዎ እዩ ንሕና ተጋሩና ዓና ወላ ሓንቲ ዝገብሩልና የለውን ወላ ተሰድና እንተለና ንዓባና ዳይ ነግዱ ነይሮም ይወልዕ ነይሮም ዝብል እዩ ግን ሓቂ ዶ ተዘረባ ንሱ ሓቂ እንድሕር ኮይኑ ምናልባት ንግዜ ኢና ንገድፎ ማለት حقኛ ሰባት ክሳብ ዛረው ብዛዕባ ጉዳይ እዚ ሕጂ ነቲ ነዳልዮም ገጽ ፈራዳይ እንዳራእዩ ዝፈርድ ዘይኮነስ ታና ሓቂ ሕልና ትበሃል ምሳሎ ተሰብ ክዛረብ እንዲ ግን ሕጂ ከም ዘይኮውን ይኽእል እዩ ቀድም ሕጂውን ኣብቲ ስደተኛታት ማይ ዓይኒ ሕጻጽ ገለ ዝበሃሉ ዝነበሩ ከም ኣለው ሓደ ጥፍኣታት ወንጀላት ኣብቲ ከባቢ ኣብትናታቶም ቦታ ማለት ኣብ ደገ ዝሓድር ሰብ ደገ ይዝሓድር ኩሉ ግዜ ኣብ ከባቢ ወላ ኢትዮጵያ ሓንቲ ኢትዮጵያ ትኹን እምበር ዝለሓልሐ ዝጠበቀ ገለ ዝበሃል ሕጊ ኣሎ ካላቃት ሕውነቱን ከም ዝነበሩን መሰረታዊ ርክባት ናይቶም ህዝብታትን ኣብ ውሽጢ ተሓሲቡ ዝተኣደነ ስለ ዝነበረ ምናልባት ካብ ትግራይ ክሳብ ክንዲ ዝኣክል ሽግሪ መጾም ይነብራ ይኸውን ላይ ግምትኒ ወንደማ እዚ ቁስለኛታት ይዝለኩም ዝቆሰሉ ሰንከሉ ይዝለኩም ከም ደማ ዝሞቱና ዝቀበርና የማቆውን ለናዓሰርት ይኮኑ ምስፎግ ዝሞቱ ሓዊስካ ለናዓሰርት ይኮኑ ኣጺሉ ሲዒጉ ድማ መንነቶም ብዘይ ተፈልጠ ዕላምኦም ብዘይ ነጸረ حزبي علامة بزينة صار ثلاثة دقائق خناما شو بتأيدكو خلو اتحاد شو أخمود كلو اتهم كل ترى ما بخبيد بعزو خبيد
ማህሰቲ ኣብ ሆስፒታል አለው በህይወት ስለዚህ ንሰምዖ ዘለና ዋይዋይታ ጫውጫው ብኽያት ኩሉ ትርጉም አለው ማለት እዚ ምስ ምድጋፍ ይኹን ምስ መቃወም ፈጽሙ ዘተሓዝ ነገር ወላ ሓንቲ የብሉን ዞም ሰባት እዚኣቶም ይኾነልና ደኾን ዝሓሸ ናብራ ደኾን ነበር ካብቲ ገጢሙና ዘሎሲ ብዝሓሸ መልክዕ ደኾን ህይወትና ንምርሕ ዝብል እምበር ካብ ስቃይ ናብ ስቃይ ክጓዓዝ ዝደሊ ዝኾነ ይኹን ሰባብ ዝመሬት እዚ የለን ዝገጠሞም ንዓቶም ከዓ ንኻሊእ ሰቡን ክገጥሞ ዝኽእል ነገር እዩ ጽባሕ ህይወትና ምንታይ ከም ዘላ ይንፈልጥና ስለዚ ንሕና እውን ኣብ ገዛና እንተያቶ ዝመከራን ትሽግርን ናይ ግድን ንሕና ግዳይ ናይቲ ፍጻመ መስኮና ዘይኮና ክንጠርዕን ክንበክን ዝግባና ንኻልኦት ሰባት እውን ክንበኪ ይግባና ስለዝኾነ ንበኺየሎም ኣለና ማለት እዚ ማለት ሰብኣዊ ስራሕ እዩ ማህያ ዝኸፈሎ ነገር ኣይኮነን ድምጺ ህዝቢ ኮይንካ ምርካብ እዩ ካብዚ ንልዓሊ ግን ተኽኢልካ ድማ ብተግባር ብገንዘብ ብጸሎት ብዝተፈላለዩ ነገራት ምሕጋዝ ኩሉ ሰብ ክጸድቀሉን ጽቡቕ ዝበሃል ስራሕ ክሰርሓሉን ዝግባእ ነገር እዩ ማለት እዩ ንቐጽል ብመዓልቲ ድማ ክንደይ ግዜ ይገባሎ እንተይልኩም ስንቆ ንግሆ ምሸት ድማ ረብዕ እንጀራ ብሕልናይ ማንም ሰብ ዘበለን የለን ካብ ድጅመራት ሒዘ 3 ወርሒ ግዜ እንጀራ ስንክት ኣለኹ ኣብ መዓልቲ 600 እንጀራ ንስንክት ሽመይ ሕሪት ኺዳነ ይበሃል ኦኬ ኣቦ ካብዚ ዝነብር እዋ ሕጂ እስኺ ኣብዚ ቮለንታዊ ተገልግል ዘለኹ መስለኒ እዋ ኣብዚ ንሰርሕ እቲ ህዝብና እንግዲልና ውሃ በሕልናና ኢና ንሰርሕ ዝኸፈለና ወይ ደሞዝ ዝወሃበና የብልናን ልናና ብልና ወኢስና ነዚ ህዝብ እዞም ሕዋትና ክንሕግዝ ኢልና ኣብዚ መፂና ኣይተኻ ከምዚ ትሪእዎ ንሓደ ሰብ ርብዕ ንሃብና ንሰርሕ ስጋ ሕጂ ንሰርሕ ኣለና ንቐጻሊ እውን ዝመጽ እውን ኣብ ጎንና ኮይንኩም ንኽትሕግዙና ንኽትድግፉና ሕሪቴ ዕድመኽ ክንደይ እዩ ዕድመይ 14 ይግብር ብጣዕሚ ዝሕዝን እዩ ብጣዕሚ ማለት ብጣዕሚ እዩ ዝሕዝን በቃ ታቆልዓ ልዕሊ ማንም ለባም እያ እዚኣ ተማሂራ ዓዲ ክትልውጥ ትኽእል ዓዲ ክትቅይር ትኽእል ብጣዕሚ ምህርቲ ቆልዓ ምዃና ንባዕሉ የርኢ እዩ ማለት እዩ ግን ካብ ዘረቡ እዩ ሰብ ዝፍለጥ ካብ ትምህርቲ ኣብ ክላስ ኮፍ ኢልካ ወይ ብመምህር ስለዝተማሃርካ ወይ ከዓ ዲግሪ ማስተርስ ወይ ከዓ ፒኤችዲ ስለዘለካ ጥራሕ ኣይኮነን ጽቡቕ ንምግባር ሰብ ምዃን እኹል እዩ ዝበሃል ሓቀይ ልክዕ ከምኡ እያ በቃ ንዛ ቆልዓ እዚኣ ምልክት ናይቲ ጽባቐ ናይቲ ተሓሳስባና ናይቲ ሕብረተሰብና በጽሑ ወዘሎ ወጻዓስ መርአይት በቃ ጫፍ ያዚያ በቃ ኦሬዲ ካብዚ ከ14 ዓመት ጓለንስተይቲ 500 እንጀራ በመዓልቲ ሰንኪታ ምስ መሓዙ ምስ ዓበይቲ ኣዴታታ ኮይና ንህዝባን ክትቅልብ ካብ ምድላይ ካብዚ ንላዕሊ ዝኸፍእ ነገር የለን ስለዚ ሓደ ሰብ ኣለዎ እንተተባሂሉ ታይ ኣለዎ ምሕጋዝ ታይ ሽግሩ ከምዚ ኢለ ዝኾነ ግዜ ከምዚ ጸገም በጽሕዎም ኣሎ ኢለ ተዛሪበ ዝኾነ ቪዲዮሲ ፖለቲካ መጥቀም ትገብሩ ስጥ ፖለቲካ እንደሓር እንደግደፎ ጸኒሕ እንደይኹነልኩም ኣቶም ሰብ ድሓን መዓልቲ ኮይሳን ኮሞል እንዲዩ ቶም ህዝብና ህዝብ ግን ብሰላም ክነብር ኣለዎ ቅጽል ኣለዎ ብዕድመ ህይወት እንተላስ ድሓን ተስ ክትዛረብ ወዲኹም ተስ ክትቅጽቅጽ ወዲኹም ተስ ምረጠና ክትብልዎ ተስ ድሓር ክንዛራረብ ወዲና ሽግር የለን በገለ ዓግብን እዩ ምክንያቱ ናግሮም ረማ ይኹን ሻዕ ዝሓድር ናው ሓደ ኮይኑ ሓደ ሰብሲ ርብዒና ንወዘና ርብዕቲ ዛ እንጀራኻ ኣብ ገዝኡስ እንታይ ምክትሕድሮ ኮይና ህይወት ዝበሃልሲ የብሉን ናበድዮም ይግረምርሙ እዮም ዝዓግብ ሰብሲ የለን እዚ ኣነ ለምለም ገብረዮስ ገብረዝጋቢሄር ይበሃል ትውልድ ዓደይ ኤርትራ እዩ ኣብኡ ብመንገዲ ሓዳር መሰረት ንካይድ ነርና መንገዲ ተኸፊትልና ትግራይ በዓል ቤት ትግራይ ስለዝኾነ ትግራይ መፂና ኣብ ትግራይ መፂና ከተማ ሓውዜን ዝበሃል ሸሞንተ ትንፋስ መፂና ኣብ ገዛ ኸራይ ተቐሚና ሸሞንተ ትንፋስ ኢና ኩነታት ኣጋጢሙ ዝኩሉ ሽግርን ሳዕበን ህፃውንቲ ቆልዕት ሒዛነ ካብ ዓመይ እንዳለ ስለዝኾነ መንገዲ ጣብያን ወረዳን እንዳተረኣኹ እናወትኩ እጻፍ እንጀራ ደቀይ ለሚነ ገዛ እጻፍ እንጀራ እንዳምጻኹ ይወደቀይ መራ አይ ጎበዝ ከምዚ ዓይነት ሚዲያታት ከዓ ብጣዕሚ ደስ ዝብል ነገር ትገብሩ ዘለኹም ከም በዓል ገዳም ሚድያ ብጣዕሚ ክብርን ሞሳን ምስግናን ዝግባኣኩም ሰባት ኢኹም ማለት እዩ ካብ ክልቲኡኹም ከዓ ትረኽቦ ደስ ዝብል ናታትኩም ትሰርሕዎ ዘለኹም ስራሕ ድማ ብጣዕሚ ጽቡቕ እዩ ኩላትና ወና ከምዚ ዓይነት ነገር ክንነጥፍን ብዙሓት ሰባት ግዳይ ዝኾኑ ሰባት ስለ ዘለዉ ኣብዚ ቦታ እዚ ማለት ብዝተፈላለየ መንገዲ እዩ ሰብ ዝወፅእ እዚኣ ሕጂ ንኣብነት ዛዴና ከም ዝትሪእዋ ዘለኹም ወይ ከዓ ሓፍትና ንስድራኣ ክትብል
بعل بيتا تقرأ شو لزخون ناب تقرأ مسيا مالتي أو خاء كاب سدت أي تعمان مليش عندنا خونتات قت إمون كابتو خونتات ون وطي عندنا ناب كالي خونتات يأتيات اللي زلا مالتي سلزي بزحي وتسبتري وزلهم بزح لعلن تحتن يقاطم والله مالتي بتعم بزحزن خونتاتيو أبكم زي ودي قزل مالتي زاولا زياون تحت ميزان نيرة بسنك حصرف مقبولنا بشكرات يا زيا جتري واللهم سلزي سب يوتيوب بعد جورجو درار قدفو دمس خونونا علو بجاهم دمس نخونهم ني إرتران سدتنياتا معسكر زلوسي دمس نخونهم يوم زولو زلو زياد دمس خوننا يلوم بزحات سبات يوم زلقلكم زلو أنتم دمس تكونوا تخولوا بفلاي مالتيو أب مع كوريا قصل زلوا خلبس كم دليت ينبح بهال نهجر ندي تترديكم تصبغوني كم دليتكم كتنوح تقولوا بزحات سوات علىكم يخم مش أبز قد دايزين بدم بغيركم نويح تقولوا تقولوا سوات علىكم عجانا سلطان اللو جوسي اللو جورجو اللو معبل اللو سولو ميديا اللو كالي نجر محلالف كابزو عل حرق زي خانة يصدق صراحة صبوق زبهال نجر تنقبر له كم زي زبالة نجر بتعمى أزيو وسان زخون هزبنا صباح عين هزباتيكم زيوم سي أبتاج كان أوان زردونا حجزونا سباتهم كتبهالو تدليو طرحت يكون كم مدراوت يكون دماء أماهم أبسما كترخوا تدلي سبات حجزو كلكم زدل مالتيو نايلو ما عند مدب نزي إذا مثل نيرو كسب مودة مدب تقاطعت لكمنا أب مودة دما نتوم برنامجنا شرف لو لكم سلت خدوه أزي إذا مسجن مالتيو لوام كنا خون لكم يزمنا شاو دحنا غنيوتا good light دحنا حضرت حواتي ما نطيب